كذا فكر ودي أب حاجوس تراي يكون نزرع نجزار رؤوس متشوت قريفو نعخن مصنعنا عز سعر تخوين زينة بحكينا حكينا فقر زر إملكتي مران فقر في الطوع تبل شو فقري نتا التفكرة اتنسى تفكرو مهاب مخانو كنجربكم اتنسى التفكرو أنت يخوني خل بزي قدس جين نتناتو نجر مسوات خفيلو نتي نساء التفكرو مهاب مالتي استراو ركب زدل لسب نعخي كم حدا جزياو أكالي زريكي سلام فتوات حواتي كميك أنيخن لو مدما أب هوت بزحات دك أنستيو نزلو عبي حتو ملسخن هبينا نسو دما اتمساي زلو ودي بحكي كابل بريو زفكرني ويس جزي يزحلف زلو زبل حتو نبزحات دك أنستيو حواتنا دكاس زغلق حتوي مغنياتو فغري بقالات كقلوت كله أزيو قليل سلازوخوني كل سب يفكرك يخبلك يخلي حق أنيا فغرقين نجزيه سعيرو أب جزيه مكرات صنيعو بتكبر زنت أوارقي سلازي دما لومي كابلو خمسة فكرك زريقو نزون كلتا عبيت ملكتات أسفا حبيلنا كنريو مينا كساب موداتا حبيركنا نتصنحا بغطتا خاا نمدبنا خناقاتو اتقدامي ملكت مسوات استحاوسوي حدا ودي بحكي قابل زفكرك انت خوينو نعاخد طراي زيكونس نعبيتكن نحوسكن نمصاء هيوتكن ኢንቨስት ዝገብር እዩ እዚ ማለት ከዓ ኣብ ግዜ ሽግርኪ ዓቢ ታራት ዝጻወት እዩ ምክንያቱ ብሓቂ ዝፍቅር ወዲ ኣብ ሓጎስ ጥራይ ኣይኮነን ዝረአ ንኣብነት ክትሓሚ ከለኺ ሞራል ክወድቕ ከሎ ወይ ብስራሕ ክትውጠረ ከለኺ እንታይ ክሕግዘኪ ኢሉ ቀዳምነት ዝወስድ እዩ ናይ ገዛእ ርእሱ ምቾት ገዲፉ ንዓኽ ንምጽናዕናዕ ዝጽዕር እንተኾይኑ እዚ ናይ ብሓቂ ናይ ሓቀኛ ፍቕሪ ዘርኢ ምልክት እዩ ብተወሳኺ እውን ንሕልምኺ ይድግፍ ክብለክ ከለኹ ምክንያቱም እቲ ዘየፍቅረክ ወዲ ንዓኺ ትሕትኡ ክትኮኒ እዩ ዝደሊ ካብ ልቡ ዘፍቅረክ ግን ክትመሃሪ ክትሰርሒ ዓቢ ደረጃውን ክትበጽሒ የተባብዓኪ ነቲ ሕልምናትክ ከዓ ልክዕ ከምቲ ናቱ ሕልሚ ገይሩ እዩ ዝወስዶ ሓደ ግዜ እውን ካብቲ ንሱ ዝደልዮ ነገር መስዋዕት ገይሩ ንዓኺ ቀዳምነት ይህበክ እንታይ እስከ ሓደ ካብ ዓቢ ስነ ጥበበኛ ብጣዕሚ ዝፈትዎን ዘድንቆን ዘኽብሮን ስነ ጥበበኛ ፊልሞን በረከት ወይ ድማ ቻካማ ካብ ዝበሃል ጸሓፋ ናይ ፍቕሪ መጀመርያ ንፍቕሪ ፍለጥዎ እያ ትብል ሽዑ ፍቕሪ ነታ እተፍቅራ እቲ ንሳ ተፍቅሮ መሃብ ምዃኑ ክነግረኩም እቲ ንሳ እተፍቅሮ እንታይ ክኸውን ይኽእል ብዘየገድስ ግን ነቲ ናቱ ነገር መስዋዕት ከፊሉ ነቲ ንሳ እተፍቅሮ መሃብ ማለት እዩ እዚ ማለት ድማ ንኣብነት ሓንቲ ጓል ተነሰይቲ ዓቢ ናይ ትምህርቲ ዕድል ረኺባ እቲ ወዲ ድማ ካብኡ ተፈልያ ክትከይድ ስለ ዘለዋ ጥራይ ኣይትኺዲ ኣብ ክንዲ ዝብል ፍቕረይ ንስኺ ኺድ እሞ ኣብቲ ዝደልዮ ደረጃ ብፅሒ ንሕና ድማ ልብና ጥራይ ይርሓቕ እምበር ብርሕቐት ፍቕርና ክንገላለጽ ኢና ብርሕቐት እውን ክንራኸብ ኢና ኢሉ ረኣያን ዓላማን እንተደጊፍላ ብልክዕ ሓቀኛ ኣፍቃሪ እዩ እቲ ካልኣይ ምልክትና ድማ ግሉጽነትን ናይ መጻኢ ጽንዓትን ምክንያቱም ፍቕሪ ናይ ሎሚ ጥራይ ዘይኮነስ ናይ ጽባሕ እውን እዩ ሓደ ወዲ ንዓኺ ናይ ህይወቱ መጻምድቲ ገይሩ እንተርኢኪ ዝምድናኹም ሚስጥር ኣይከውንን እዩ ስለዚ እዚ ወዲ ኩሉ ግዜ ኣብ መደባቱ ይካተተኪ ንኣብነት ናይ መጻኢ 5 ዓመት 10 ዓመት ፕላን ምዝሓስብ ንዓኺ ኣብቲ ሓሳብ ይዘካተተኪ መጻኢ ከምዚ ዓይነት ስራሕ ናይ በዓልና ክነውፅእ ኢና ንሕና ከምዚ ዓይነት ገዛ ክንሰርሕ ኢና ኢሉ ኣብ መጻኢ ህይወቱ ዘካተተኪ እንተኾይኑ እዚ ወዲ እዚ ብሓባር ንቅድሚት ከም እትስጉሙ መዋእሉ እውን ምሳኺ ናይ ምንባር ሕልሚ ከም ዘለዎ እውን እዩ ዘርእየኪ ብተወሳኺ እውን ካብ ሚስጥራውነት ነፃ ምዃን ክብለክ ከለኹ እቲ ወዲ ንዓኺ ካብ ስድራ ቤቱን ይዕርኽቱን ፈጺሙ ኣይሓብኣክን እኳ ደኣስ ባእኺ እዩ ዝኮርዕ ናብ ህይወቱ እውን ብቐጥታ የካተተኪ ሚስጥራዊ ርክብ ዝደሊ ሰብ ንዓኺ ከም ሓደ ግዝያዊ ኣካል እዩ ዝርእየኪ ምሳኺ ክራኸብ ከሎ እውን ብዛዕባ እታ ናይ ግዝያዊ ዘራኸበትኩም ጉዳይ ተዘራሪቡን ወዲኡን ጥራይ ክኸይድ እዩ ዝደሊ እቲ ዘየፍቅረክ ወዲ ማለት እዩ ምክንያቱ ሓደ ካብ ልቡ ዘፍቅር ወዲ ቃሉን ተግባሩን ሓደ እዩ ሓቀኛ ፍቕሪ ተኣማንነት ኣለዎ ሎሚ ሕያው ኣይኮይኑ ጽባሕ ዘጥፍእ ንዓኽ ዘዋርደክ ዘናሽወክ ዘይኮነስ ኩሉ ግዜ ሓደ ዓይነት ባህሪ ዘርእየኪ ንቓሉ ዘኽብርን ንዓኽ ንምኽባር ዝጽዕር ሰብ እዩ እቲ ብሓቂ ዘፍቅረኪ ስለዚ ክብርቲ ሓፍተይ እዚኦም ክልተ ምልክታት እዚኦም ኣብ ዝምድና ክንተሃልዮም ኣዝኺ ዕድለኛ ኢኺ ከምኡውን ክትርስዕዮን ክዝንግዕዮን ዘይግባኣኪ ፍቕሪ ክልተ ሰባት ብማዕረ ዝጽዕሩሉ ጉዕዞ ምዃኑ ክትርስዕ የብልክን እንተምንታይ ሲ ንስኹ እውን ብወገንኪ እዚኦም ክልቲኦም ነገራት እዚኦም ተርኢ ድኺ ንነብስኺ ገምግሚ እምበኣርከስ ፍትዋትን ብሉጻትን ይሕዋተይ ናይ ሎሚ ዝነበረ መደብና ነዚ ይመስል ነይሩ እዚ መደብና እዚ ከዓ እንተ ደኣ መሃሪ እዩ ኢልክን ኣሚንክናሉ ኮይንክን ንሕዋትክንን ንመሓዙትክንን ሼር ብምግባር ነዚ ቻናልና ሳብስክራይብ ዘይገበርክን ከዓ ኣብ ቀጻሊ ከምዚ ዓይነት መሃርቲ ቪድዮታት ንኽበጽሓክን ሳብስክራይብ ብምባል ቤተሰብ ይኹና ኣብ ኮመንት እውን ካብዘን ክልተ ምልክታት እዚአን ኣዝዩ ንዓኽን ኣገዳሲ እዩ ኢልክን እትሓስብዎ ኣብ ኮመንት ጸሓፋለይ ኣብ ቀጻሊ ብኻልእ ቪድዮ እስካብ ንራኸብ ሰሰናዩ
يغني لي.